እዚ ሰላምታና ተቐበሉ። ኣብ ውሽጥን ወጻእን እትርከቡ ዝኸበርኩም ተኸታተልቲ ፈነወ ኤሪ ቲቪ ንምክትታልኩም ብኽብሪ እናዓደምኩ፣ ቅድሚ ዜና ኣገዳሲ ሓበሬታ ኣለና። ብኣጋጣሚ ሓድሽ ዓመት 2017 ኣብ ልምዓታዊ መደባት ሃገርን ንዕኡ ዝጸልዉ ኣገደስቲ ኣህጉራውን ዞባውን ምዕባለታትን ዘተኮረ ቃለ መሕትት ክቡር ፕሬዚደንት ኢሳያስ ኣፈወርቂ ጽባሕ ዓርቢ 27 ጥሪ ካብ ሰዓት 8 ምሸት ብኤሪ ቲቪን ድምፂ ሓፋሽ ኤርትራን ክፍኖ ምዃኑ ንሕብር። ቃለ መሕትት ፕሬዚደንት ኢሳያስ ኣፈወርቂ። ፕሬዚደንት ኢሳያስ ኣፈወርቂ ንህሉው እዋናዊ፣ ዘቤታዊ፣ ዞባውን ኣህጉራውን ጉዳያት ኣመልኪቱ ጽባሕ ዓርቢ 27 ጥሪ ሰዓት 8 ናይ ምሸት ምስ ማዕከናት ዜና ውሽጢ ሃገር ብቐጥታ ዝመሓላለፍ ቃለ መሕትት ከካይድ ምዃኑ ንሕብር። ሚኒስትሪ ዜና። ሚኒስትሪ ጥዕና፣ ጥዕና ዜጋታት ንምውሓስ ኣብ ምምዕባል ዓቕሚ ሰብን ምውዳድ ትሕተ ቅርጽን ገዚፍ ወፍሪ ይገብር ከም ዘሎ ይፍለጥ። እዚ ድማ ዝምስገን ውጽኢት ይርከቦ ኣሎ። ኣብ ዞባ ጋሽ ባርካ ንዝካየድ ዘሎ ጻዕሪ ብዝምልከት ወኪል ኤሪና ሃብተ ገርግሽ ተስፋ ማርያም ዘዳለዎ ጸብጻብ ኣሎ። ያሲን ሳልሕ ከቕርቦ እዩ። ኣብ ምንካይ ሞት ኣደን ህጻንን ዛጊት ተበጺሑ ዘሎ ዓወት ዓቂብካ ናብ ዝተሓተ ደረጃ ንኽወርድ ብዝሓየለ ክስራሕ ሜሮን። ሚኒስተር ጥዕና ኣሚና ኑር ሕሴን ኣብ ባረንቱ ኣብ ዝተኻየደ ኣኼባ ሚኒስተር ኣሚና ኣብ ዞባ ጋሽ ባርካ ኣብ መዳያት ምሕካምን ምክልኻል ሕማማትን ዝተሰላሰለ ዕማም ዝነኣድ ምዃኑ ብምምልካት ሞያውያን ጥዕና ንዝረኣይዎ ናይ ስራሕ ተበግሶን ተወፋይነትን ኣመስጊና። ኣብ መወከሲ ሆስፒታል ባረንቱ ናይ ማህፀንን መጥባሕትን ክኢላታት ስለ ዝተመደቡ እቲ ዞባ ነብሱ ከም ዝኸኣለ፣ እዚ ድማ ንዝለዓለ ሕክምና ናብ ኣስመራ ናይ ዝለኣኹ ዝነበሩ ሕሙማት ቁጽሪ ከም ዝነከየ ኣረዲኣ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንቴርጋ ብወገኑ ሰፊሕ ሸፈነ ዘለዎ መደባት ክታበት ኣብ ምውሓስ ጥዕና ዜጋታት ዓቢ ኣስተዋጽኦ ይገብር ከም ዘሎ ብምሕባር፣ ምምስራት ባንክ ደም ኣብቲ ዞባ ብሰንኪ ሕጽረት ደም ከጋጥም ዝጸንሐ መጠን ሞት ከም ዘጉደለ ገሊጹ። ኣብቲ ኣኼባ ኣብ ጥዕና ስድራ ቤትን ኮምን፣ ምቁጽጻር ሕማም ዓሶ፣ ምቁጽጻር ተመሓላለፍቲ ሕማማትን ስርዓተ ሓበሬታን፣ ከምኡውን ዕቤት ጥዕናን ከባብያዊ ጽሬትን ዘተኮሩ ጸብጻባት ቀሪቦምን ዘተ ተኻይድሎምን። ደቂ ኣንስትዮ ንኡስ ዞባ ኣፍዓበት ከም ውጽኢት ናይቲ ኣብ ጽላት ትምህርቲ ዝግበር ዘሎ ገዚፍ ወፍሪ ብመደብ ትምህርቲ ንዓበይቲ ካብ ቀዳማይ ክሳብ 11 ክፍሊ ተማሂረን ንሕብረተሰበን ኣብ ምምሃርን ብእወታ ኣብ ምጽላውን ከም ዝርከባ ገሊጸን። መደብ ትምህርቲ ንዓበይቲ ካብ ዕለታዊ ህይወተን እወታዊ ውጽኢት ረኺበናሉ ከም ዘለዋ ዝሓበራ እተን ደቂ ኣንስትዮ፣ ኪንዮ ምምላእ ሕጽረት መምህራን ምንጪ ቁጠባዊ እቶተን ከውሕሳ ክኢለን ከም ዘለዋ ኣረዲኤን። መደብ ትምህርቲ ንዓበይቲ ኣብ ንኡስ ዞባ ኣፍዓበት ኣድማዕን ዕዉትን እዩ ዘሎ ዝበላ እተን ደቂ ኣንስትዮ፣ ብመደብ ትምህርቲ ንዓበይቲ ሰጒመን ኣብ ከባቢአን ብደረጃ ምምህርና ምምዳብን ኣብ ሕብረተሰብ ዓቢ ጽልዋ ኣሕዲሩ ከም ዘሎ፣ ኣብ መኣዲ ትምህርቲ ተጸንቢረን ዘለዋ ብብዝሒ ዘለወን ደቂ ኣንስትዮ ድማ ናብዚ መርኣያ ምዃነን ኣብሪሀን። መደብ ትምህርቲ ንዓበይቲ ንደቂ ኣንስትዮ ጥራይ ዝተሓጽረ ዝመስሎም ብዙሓት ምዃኖም ዝጠቐሳ እተን መምህራን፣ ዝምልከቶም ኣካላት ብዕቱብ ጠሚቶም ክጉስጉስሉ ተላብየን። ብኣላይነት ሃማደ ኣብ 2006 ዝተጀመረ መደብ ትምህርቲ ንዓበይቲ ብግቡእ ካብ ዝተጠቕማሉ ነበርቲ ንኡስ ዞባ ኣፍዓበት ልዕሊ 111 ኣብ ሃገራዊ መልቀቒ ፈተና ካልኣይ ደረጃ ተሳቲፎም ናይ ዲግሪ፣ ዲፕሎማን ሰርቲፊኬትን ነጥቢ ከም ዘምጹ፣ 65 ካብኣቶም ድማ ኣብቲ ከባቢ ኣብ ስራሕ ምምህርና፣ ባንክን ምምሕዳርን ክሳብ ብደረጃ ሓላፍነት ክሰርሑ በቒዖም ከም ዘለዉ ካብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የረድእ። ኣብ ኣምስተርዳም፣ ጁባን ፖርትላንድን ዝነብሩ ዜጋታት መደባት ሃገራዊ መኸተ ዘደንፍዕ ንጥፈታት ከም ዘሰላሰሉ ከካብ ቦትኡ ዝበጽሓና ጸብጻብ የረድእ። ሊድያ ተኽለማርያም ዘዳለወቶ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ ንኤርትራውያን ነበርቲ ኣምስተርዳምን ከባቢኣን ሆላንድ ብ15 ጥሪ ህዝባዊ ሰሚናር ኣካይዱ። ኣምባሳደር ነጋሲ ኣብ 2016 ዝተሰላሰሉ ዓበይቲ መደባት ብሓፈሻ፣ ኣብ ቁጠባዊ፣ ፖለቲካውን ዲፕሎማስያውን መዳያት ዝተመዝገቡ ዓወታት ድማ ብፍላይ ዝምልከት ዝርዝራዊ መብርሂ ድሕሪ ምቕራብ፣ ኣብ መጻኢ ክትግበሩ ዝተወጠኑ መደባት ልምዓት ንምዕዋት ኣብ ምውርጻጽን ምድንፋዕን ውዳቤታት ብዝለዓለ ክስራሕ ምዃኑ ገሊጹ። ምስሊ ኤርትራ ንምድዋን ክካየዱ ዝጸንሑ ተጻብኦታት ብሓያል መኸተ ህዝብን መንግስትን ኤርትራ ከም ዝተዳኸሙ ዝጠቐሰ ኣምባሳደር ነጋሲ፣ ተመዝጊቡ ዘሎ ዓወታት ብኣድማዕነት ክቕጽል እቲ ጻዕሪ ብውህደት ክካየድ ኣስሚሩሉ። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ኣብ ጁባ፣ ደቡብ ሱዳን፣ ኣብ ምሕያል ንጥፈታት ህዝባዊ ዲፕሎማሲ ዝነጥፋ ሸውዓተ ሓይልታት ዕማም ኣቑሙ። እተን ብ22 ጥሪ ኣብ ዝተኻየደ ኣኼባ ዝቖማ ሓይልታት ዕማም፣ ኣብ ህዝባዊ ዲፕሎማሲ፣ ዜናን ምርምርን፣ ሕጋዊ ስራሓት፣ ሞያውን ቁጠባውን ኣበርክቶ፣ ጸጥታን ሓበሬታን፣ ከምኡውን ኣብ ሃገራዊ በዓላት ዝነጥፋ እየን። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ እተን ሓይልታት ዕማም ተሳትፎ ኣባላት ኣብ ማሕበር ንምዕባይን ንምድልዳልን ክሰርሓ፣ ተጎቢጡ ዘሎ መሬት ኤርትራ ብመሰረት ናይ መወዳእታን ቀያድን ብይን ክትግበር፣ ከምኡውን ኣብ ልዕሊ ኤርትራ ተበይኑ ዘሎ ዘይሕጋውን ዘይፍትሓውን እገዳ ክለዓል ኣብ ዝካየድ ህዝባዊ መኸተ እጃመን ከበርክታ፣ ቁጠባዊ ዕብየት ንምርግጋጽን ሓቀኛ ምስሊ ኤርትራ ንምድማቕን ድማ ኣበርክቶአን ክዕዝዛ ጽኑዕ እምነቱ ገሊጹ። እዚ ከምዚ ኢሉ እንከሎ፣ ህዝባዊ ግንባር ንዲሞክራስን ፍትሕን ጨንፈር ሰሜናዊ ምዕራብ ኣሜሪካ ዓመታዊ ገምጋም ኣብ ከተማ ፖርትላንድ ኣካይዱ። ኣብቲ ኣኼባ፣ ማሕበራዊ ውዳቤታት ህዝባዊ ግንባር ንዲሞክራስን ፍትሕን ኣብ ዝሓለፈ ዓመት ንዘሰላሰልኦ ንጥፈታት ብምግምጋም፣ ኣብዚ ዓመት እዚ ዝትግበሩ መደባት ሓንጺጸን። ጨንፈር ሃማደኤ ኣብ ደቡባዊ ቀይሕ ባሕሪ ኣብ ተምሃሮ፣ ህዝቢ፣ ኮሚቴ ወለድን መምህራንን ዘቕንዐ ጥዕናዊ ጎስጓሳት ኣካይዱ። እቲ ኣብ ከተማ ዓሰብ፣ ዕዲ ኣፋምቦ፣ በይሉል፣ ሓርሲለን ካሩምን ዝተኻየደ ጎስጓሳት ብሞያ ጥዕና ዝተኻየደ ኮይኑ፣ ኣብ ሳዕቤናት መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ከምኡውን ምግታእ ተመሓላለፍቲ ሕማማትን ዘተኮረ እዩ ነይሩ። መርዓ ትሕቲ ዕድመ ንጓል ኣንስተይቲ ካብ መኣዲ ትምህርትን ምዕባለን ዘጓናድብ ከምኡውን ንፊስቱላን ካልእ ጥዕናዊ ጸገማትን ዘቃልዕ ከም ዝኾነ ብምብራህ ብንቕሓት ክውገድ ከም ዘለዎ ኣስተምህሮ ተዋሂቡ። ሓላፊት ጨንፈር ሃማደኤ ወይዘሮ ሳዕድያ ኢብራሂም ብወገና ንታሪኽን ድሕረ ባይታን ማሕበርን ቅዋሙን ዝምልከት መብርሂ ድሕሪ ምሃብ፣ ሃማደኤ ንምዕባለ ደቂ ኣንስትዮ ብኣሉታ ዝጸልዉ ልምድታት ንምምካት ኣብ ንቕሓት ዘተኮረ ንጥፈታት የካይድ ከም ዘሎ ኣፍሊጣ። እዚ ከምዚ ኢሉ እንከሎ፣ ኣብ በይሉል መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ክውገድ ዝጽውዕ ህዝባዊ ሰልፊ ክካየድ እንከሎ፣ ንሳዕቤናቱ ዝምልከቱ ስነ ጥበባዊ መሰናድኦታት ከም ዝቐረቡ ወኪል ኤሪና ሓቢሩ።